ሰላም ክቡራትን ክቡራን ስድራ ቤት ናይዚ ዩቱብ ቻናል፣ ሕጂ ዝተሰምዑ ህጹጻት ዜናታት ሒዘ ቀሪበ ኣለኹ። ብዙሓት ሓበሬታታት ኣብ ዩቱብ ክንዝርግሕ እንከለና መጀመርታ ናባኹም መፍለጢ መልእኽቲ ወይ ኖቲፊኬሽን ምእንቲ ከበጽሐኩም፣ ዜናታት እውን ብቕልጡፍ ክትከታተሉን ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ህጹጽ ሓበሬታ ክንሰግር እንከለና ብቐዳምነት ፕሬዚዳንት ኣሜሪካ ዶናልድ ትራምፕ ነቲ ተኹሲ ደው ምባል ከም ዘየናውሕዎ ብምግላጽ ትማሊ ምሸት ብተደጋጋሚ መጠንቀቕታ መፈራሕን ድሕሪ ምምሳይ ለይቲ ነቲ ተኹሲ ደው ምባል ንዘይተወሰነ ግዜ ከም ዘናውሕዎ ገሊጾም። ፓኪስታን ስለ ዝለመነትኒ እያ ኢሎም። ብዝኾነ ሰዓት እቲ ተኹሲ ደው ምባል ተጣሒሱ ተኹሲ ክኽፈት ይኽእል እዩ ክብሉ ገሊጾም። ሰራዊት ኣሜሪካ እውን ኣብ ዘውጽኦ መግለጺ ብዝኾነ ሰዓት መጥቃዕቲ ክፍጸም ክጅምር ይኽእል እዩ ኢሉ። ነዚ ኩነታት ብዝምልከት ብሰፊሑ ዘስምዐኩም ህጹጽ ሓበሬታ ክህሉ እዩ። ብኻሊእ ወገን ድማ ኢራን ኣብ ዝሃበቶ ዘሰንብድ መግለጺ እቲ ናይ ተኹሲ ደው ምባል ግዜ ከም ዝኣኸለ ገሊጻ። ብዝኾነ ሰዓት ኣሜሪካን እስራኤልን ኣብ ልዕሊ ኢራን መጥቃዕቲ እንተኸፊተን ኣብ ማእኸላይ ምብራቕ ዝርከባ ንኣሜሪካ መሻርኽቲ ዝኾና መዓስከራት ሰራዊት ኣሜሪካ ዘለወን ሃገራት ብምሉእ ነዳዲ ዝሰርሓ ካብ ሕጂ ንደሓር ንዓመታት ከይሓስባ ገይረ ነቲ ናይ ነዳዲ ትሕተ ቅርጽኹም ብምሉእ ከዕንዎ እየ ክትብል እያ ኢራን ለይቲ ዘፍርሕ መግለጺ ዘውጸት። ዝተፈላለዩ ሰብ ስልጣናት ኢራን እውን ኣብቲ ጉዳይ መግለጺ ሂቦም ኣለዉ። ዘስምዐኩም ህጹጽ ሓበሬታ ክህሉ እዩ። ተንተንቲ ብዛዕባ እዚ ጉዳይ ክዛረቡ እንከለዉ እቲ ተኹሲ ደው ምባል ብዝኾነ ሰዓት ክጠሓስ ይኽእል እዩ ይብሉ ኣለዉ። ኢራን ኣብ ዘውጽኦቶ ውሳነ ብፍላይ ድማ እቲ ተኹሲ ደው ምባል እንተተናዊሐ እውን እቲ ወሽመጥ ሆርሞዝ ኣሜሪካ ክሳብ ዘይኸፈተቶ ሰራዊት ኣሜሪካ ካብቲ ዞባ ለቒቑ ክሳብ ዘይኸደን ኣብ ጣውላ ልዝብ ከም ዘይተቐመጠን ከምኡ እውን ንብረት ኢራን ዝኾነት መርከብ ብሓይልታት ኣሜሪካ ምትሓዛ ብዝምልከት መራኽብና ብህጹጽ ክልቀቓ ኣለወን ክትብል ኢራን ኣፍሊጣ ኣላ። ነዞም ኩነታት ብምጥቃስ ተንተንቲ ድሌታቶም ዝረሓቕ ስለ ዝኾነ ክንደይ እኳ ተኹሲ ደው ምባል እንተተገበረ ዝኾነ ዓይነት ለውጢ ከም ዘየምጸ ይዛረቡ ኣለዉ። ኩነታት ወጥርታትን ኣብቲ ዞባ እናተሓዋወሱ እዮም። ነዞም ዝጠቐስክዎምን ካልኦትን ብዙሓት ህጹጻት ሓበሬታታትን ከስምዐኩም እየ። ብሓባር ነቲ ዝርዝሮም ንከታተል። ብቐዳምነት ሎሚ ለይቲ ንዝውዳእ ናይ ተኹሲ ደው ምባል ብዝምልከት ለይቲ ፕሬዚዳንት ኣሜሪካ ዶናልድ ትራምፕ ኣብ ዘውጽእዎ ህጹጽ ዜና ነቲ ተኹሲ ደው ምባል ብጠለብ ፓኪስታንን ንዘይተወሰነ ግዜ ከም ዘናውሕዎ ኣፍሊጦም። ፕሬዚዳንት ኣሜሪካ ዶናልድ ትራምፕ ለይቲ ኣብ ዘውጽእዎ መግለጺ ከም ዝበልዎ ነቲ ተኹሲ ደው ምባል ብጠለብ ፓኪስታን ንዘይተወሰነ ግዜ ኣናዊሐዮ ኣለኹ ብምባል ገሊጾም። እዚ ውሳነ ተኹሲ ደው ምባል ንዝተወሰነ ናይ መዓልቲ ገደብ የብሉን፣ ንዲፕሎማስያዊ ስምምዕነት ንምብጻሕ ካሊእ ዕድል ዝፈጥር እዩ ኢሎም። ፕሬዚዳንት ኣሜሪካ ዶናልድ ትራምፕ ኣብ ልዕሊ ኢራን ሎሚ ለይቲ ክኸፍትዎ ዝነበሩ መጥቃዕቲ ሰራዊተይ ክድንጉ ገይረዮ ኣለኹ ኢሎም። ፕሬዚዳንት ኣሜሪካ ዶናልድ ትራምፕ ነዚ መግለጺ ዘውጽእዎ ምስቲ ናይ ሃገራት ድሕነት ጋንትኦምን ኣብ ዋይት ሃውስ ካብ ዝተገበረ ኣኼባ ድሕሪኡ እዩ ተባሂሉ። እቲ ተኹሲ ደው ምባል ክውዳእ ውሑዳት ሰዓታት ክተርፍዎ እንከለዉ ዝወጸ እዚ ውሳነ ዳግም ኲናት ክንቀሳቐስ ዝኽእል ዝነበረ ስግኣት ብርቱዕ ናይቲ ዞባ ምውጥጣርን ንግዚኡ ትንፋስ ሂብዎ ኣሎ። ኣብ ተመሳሳሊ ግዜ ድማ ወገን ኢራን ኣብቲ ሓድሽ ዙርያ ናይ ሰላም ልዝብ ንዘይምስታፍ ብምውሳኑ ምኽንያት ምክትል ፕሬዚዳንት ጄዲ ቫንስን ሶኒ ናብ ኢስላማባድ ፓኪስታን ክገብርዎ ዝነበሩ ጉዕዞ ደንጉዩ ድሕሪኡ ድማ ንዘይተወሰነ ግዜ ምዝዋሩ ተሓቢሩ። ፕሬዚዳንት ኣሜሪካ ዶናልድ ትራምፕ ተኹሲ ደው ምባል ንምንዋሕ ፈጺሞም ከም ዘይደልዩን ከም ዘየናውሑን ትማሊ ክዝትዩ ጸኒሖም እዮም። እንተኾነ ግና ለይቲ ብሃንደበት ነቲ ኣቋሞም ብምቕያር ለይቲ ነቲ ተኹሲ ደው ምባል ንዘይተወሰነ ግዜ ከም ዝተናውሐ ገሊጾም። እዚ ድማ ፓኪስታን ኣበርቲዓ ስለ ዝጠለበትን እያ ኢሎም። ትራምፕ ኣብ ትሩዝ ሶሻል ማሕበራዊ ሚድያ ገጾም ከም ዝበልዎ ወታደራት ኣዘዝቲ ፓኪስታን ፊልድ ማርሻል ኣሲም ሙኒርን ቀዳማይ ሚኒስተር ፓኪስታን ሸሄባዝ ሸሪፍን ለይቲ ሙሉእ ደዊሎም ክልምንዎም ጸኒሖም። ነቲ ተኹሲ ደው ምባል በጃኹም ኣናውሕዎ ክትብሉኒ ጸኒሕኹም፣ ብጠለቦም መሰረት ኣናዊሐዮ ኣለኹ ኢሎም። መንግስቲ ኢራን ብኽፋእ ብጽቡቕን ተኸፋፊሉ መራሕትን ወከልቱን ሓደ ዓይነት ሓሳብ ሒዞም ናብ ጣውላ ልዝብ ክሳብ ዝመጹ ኣብ ልዕሊ ኢራን እነካይዶ ዘለና መጥቃዕቲ ንግዚኡ ክንገድፎ ሓቲቶምና ተማሕጺኖምና ክብሉ ትራምፕ ገሊጾም። እቲ ሓሳብ ተኹሲ ደው ምባል ክሳብ ሓሳቦም ዝቕየር ልዝባት ብሓደ ወይ ብኻሊእ መንገዲ ክሳብ ዝጠናኸሩ እዚ ተኹሲ ደው ምባል ክቕጽል እዩ ኢሎም። እንተኾነ ግና እቲ ተኹሲ ደው ምባል ብዝኾነ ሰዓት ተጻባኢ ክኸውን ከም ዝኽእል ተዛሪቦም። ገደብ የብሉን፣ ሎሚ፣ ጽባሕ፣ ድሕሪ ጽባሕ ወይ ናይ ሎሚ ሰሙን ክጠሓስ ዝኽእል እምበር እዚ ክንድዚ እያ መዓልቲ ተባሂሉ ዝቑረጸሉ የብሉን ኢሎም። ትራምፕ ሰራዊት ሕቡራት መንግስታት ኣሜሪካ ኣብ ወደባት ኢራን ዝገበሮ ናይ ባሕሪ እገዳ ግና ክቐጽል ኣድላዪ ኮይኑ እንተተረኺቡ ድማ ብዝኾነ ሰዓት ኲናት ክኸፍት ድሉውን ብቑዕን ኮይኑ ክጸንሕ መምርሒ ከም ዝሃቡ ገሊጾም። እቲ ተኹሲ ደው ምባል እንተቐጸለ እውን እቲ ናይ ባሕሪ እገዳ ብምሉኡ ክቕጽል እዩ። ወሽመጥ ሆርሞዝ እውን ብምሉኡ ከም ዝተዓጸወ ክጸንሕ እዩ ኢሎም። ብተወሳኺ እውን ትራምፕ ብዛዕባ ወሽመጥ ባሕሪ ሆርሞዝ ብዝምልከት ኢራን ክፍቲ ክኸውን እምበር ክዕጾ ኣይትደልን፣ ምኽንያቱ ኣብ መዓልቲ 500 ሚልዮን ዶላር ኣሜሪካ ክርከበሉ ዝኽእል ወሽመጥ ስለ ዝነበረ፣ ኣነ ግና ብምሉእ ስለ ዝዓጸኽዎ ኣብ ልዕሊ ኢራን በብመዓልቱ ከቢድ ኪሳራ የውርደላ ኣለኹ ክብሉ እውን ተዛሪቦም። ነቲ ጉዳይ ኣብ ዋሽንግተን ኮይኑ ዝከታተል ንኣልጀዚራ ጸብጻብ ዘቕርብን ጸብጻባይ ኢላን ፌሸር ንኣልጀዚራ ከም ዘረድኦ፣ ካብ ዝኾነ እዋን ንላዕሊ ዘፍርሕ ግዜ እዩ ይብል። ናይ ቅድም ተኹሲ ደው ምባል ዝተቖረጸሉ መዓልቲ ነይርዎ። እዚ ናይ ሕጂ ግና ብዝኾነ ሰዓት ክጠሓስ ዝኽእል ናይ ተኹሲ ደው ምባል ብምዃኑ፣ ካብ ሕጂ ጀሚሩ ብርቱዕ ስግኣት ኣብቲ ዞባ ነጊሱ ኣሎ ኢሉ። ምስ ኩነታት ምኻድ ግድን እዩ፣ ፕሬዚዳንት ዶናልድ ትራምፕ ድማ ምስዚ ብተመሳሳሊ ክገብሩ እዮም ዝመስሉ ኢሉ። ኣብ ዝሓለፈ ሰኑይ እቲ ተኹሲ ደው ምባል ከም ዘየናውሕዎ ዝበሉ ትራምፕ፣ ዓርቢ ድማ ስምምዕ ከም ዝህሉ ተዛሪቦም። ሕጂ ክፍርም እዩ ኢሎም ነይሮም። በብእዋኑ ኣቋሞም ንምቕያር ናይ ደቂቓ ዕረፍቲ እውን የብሎምን። ፕሬዚዳንት ኣሜሪካ ዶናልድ ትራምፕ ሕጂ ድማ ተኹሲ ደው ምባል ንዘይተወሰነ ግዜ ኣናዊሐዮ ኣለኹ፣ ብዝኾነ ሰዓት ዝጠሓስ እዩ ምባሎም ድማ ዓለም ዳግም ኣብ ጫፍ ጠርዚ ኮይና ክትጸንሕ ኣገዲድዋ ኣሎ ኢሎም። ብኻሊእ ወገን ድማ እቲ ተኹሲ ደው ምባል ንዘይተወሰነ ግዜ ምዝዋሩ ስዒቡ ኣፈ ጉባኤ ፓርላማ ኢራን ዋና ተደራዳሪ መሓመድ ባቂር ቃሊባፍን ኣማኻሪ ሃገራዊ ድሕነት ዝኾነ መሓመድ መሓማዲ ብውሳነ ናይ ተኹሲ ደው ምባል ትራምፕን ትርጉም ዘይብሉ ናይ ፍርሒ መግለጺ እዩ ክብሉ ኣብ ማሕበራዊ ሚድያ ገጾም መልሲ ሂቦም። እቲ ዝተሳዕረ ሓይሊ ንኹነታት ክውስን ኣይኽእልን፣ እቲ እገዳ ምቕጻሉ ካብ ምፍንጃር መጥቃዕቲ ዝተፈለየ ኣይኮነን፣ ስለዚ ድማ ወታደራት መልሲ ክወሃቦ ይግባእ ኢሎም። ብተወሳኺ ድማ ብትራምፕ ዝተገበረ ናይ ተኹሲ ደው ምባል ምንዋሕ ብርግጽ ሃንደበታዊ መጥቃዕቲ ወይ ሰርፕራይዝ ኣብ ልዕሊ ኢራን ንምፍጻም ሓሲቡ ግዜ ንምግዛእ ንኢራን ንምዝንጋዕን ዝተገበረ ምዃኑ ከም እንርድኦ ዝበሉ ኮይኖም፣ ኢራን ተበግሶ ክትወስድ እትኽእል ግዜ እዩ። ስለዚ ድማ ንሕና እውን ሓይሊ ጸላኢ መጥቃዕቲ ኣብ ዝኸፈተሉ ሰዓት ንምክልኻል ንምጥቃዕን ካብ ዝኾነ እዋን ንላዕሊ ድሉዋት ኢና ኢሎም። ቃል ኣቐባሊ ሰራዊት ኢራን ብመግለጺ ኢራን ንዝኾነ ሃንደበታዊ መጥቃዕቲ ኣሜሪካ 100 ፐርሰንት ድሉት ምዃና ገሊጹ። ኣብ እዋን መጥቃዕቲ ድማ ሓይልታት ንቕድሚት ዝተወሰኑ ሽቶታትን ብኡ ንብኡ ብሓይልን ከም ዝውቅዑ፣ ንኣሜሪካ ካብቲ ዝሓለፈ ዝኸፍአ ትምህርቲ ከም እተምህራን ክብሉ ለይቲ ኣብ ዘመሓላለፍዎ መጠንቀቕታታት ገሊጾም። ካብ ድሕሪት እንታይ ይኸውን ኣሎ ክብል ይሓትት እቲ ጸብጻብ ሲኤንኤን። ሓደ ምኽንያት ናይቲ ውሳነ ትራምፕ ኣደራደርቲ ሕቡራት መንግስታት ኣሜሪካን ፓኪስታንን ነቲ ላዕለዋይ መራሒ ኢራን ሙጅታባ ካሚኒ ነቲ ዝቐረበ ናይ መወዳእታ ሓሳብ መልሲ ክሳብ ዝህቡን ንተደራደርቶም ድማ ንጹር መምርሒ ክሳብ ዝህቡን ይጽበዩ ከም ዘለውን ነቲ ናይ ሽምግልና ጻዕሪ ዝፈልጥ ሓደ ናይቲ ዞባ ምንጪ ነቲ ናይ ልዝብ ከይዲ ዝፈልጥ ሓደ እስራኤላዊ ምንጪ ገሊጹ። ቀዳማይ ሚኒስተር ኢራን ሙጅታባ ካሚኒ መልሶም ሎሚ ረቡዕ ክህቡ እዮም ተባሂሉ ከም ዝጽበን እቶም እስራኤላውያን ምንጭታት ገሊጾም። ኣክሲዮስ ዜና ወኪል ከም ዝበሎ ድማ መሪሕነት ኢራን ምስ ምምሕዳር ትራምፕ ብዛዕባ ዝግበር ልዝብ ኣብ ዝቕጽሉ መዓልታት ብርቱዕ ውሽጣዊ ክትዕን የካይድ ከም ዘሎ ሓደ ላዕለዋይ ሰበ ስልጣን ኣሜሪካ ሓደ ናይቲ ዞባ ምንጪ ገሊጾም። ከም ቃሊባፍ፣ ሚኒስተር ጉዳያት ወጻኢ ዓባስ ኣርኬችን ዝኣመሰሉ ሰበ ስልጣናት ኢራንን ሲቪላውያን መራሕቲ ኢራንን ነቲ ተኹሲ ደው ምባል ንምንዋሕ ስምምዕ ንምብጻሕን ዝርርባት ምቕጻል ይድግፍዎን ይዛረቡን ኣለዉ ብምባል ከም ዝገለጸ ኮይኑ፣ እንተኾነ ግና ኣዘዝቲ ናይቲ እስላማዊ ሰውራዊ ዘብ ጀነራል ኣሕመድ ሻሂድን ምክትላቱን ስምምዕ ንምግባር ፍቓደኛታት ከም ዘይኮኑን እቲ ናይ ባሕሪ እገዳ ክሳብ ዘሎ ድማ ልዝብ ከም ዝተቃወሙ እቶም ምንጭታት ገሊጾም። ኣሜሪካ ኣብ ወሽመጥ ኦመን ነቲ ናይ ጽዕነት መርከብን ኢራንን መሓዛ ነቲ ውሽጣዊ ምፍላይን ኣገዲድዋ ኣሎ። ኣዘዝቲ IRGC ንተደራደርቲ ኢራን ኣብ ልዕሊ ምምሕዳር ትራምፕ ዘለዎም ንምቅዋም ድኹም እዩ ክብሉ ከም ዝኸሰስዎም እቲ ናይቲ ዞባ ምንጪ ገሊጹ። ትራምፕ ሎሚ ለይቲ ዘውጽእዎ ዘይተወሰነ ናይ ተኹሲ ደው ምባል ብዝምልከት ቀዳማይ ሚኒስተር ፓኪስታን ሸህባዝ ሸሪፍን ፓኪስታን ንውግእ መፍትሒ ንምርካብ ጻዕሪ ክትቕጽል ምዃና ተዛሪቦም። ቀዳማይ ሚኒስተር ክልቲኦም ወገናት ነቲ ተኹሲ ደው ምባል ምኽባሮም ክቕጽሉን ኣብ ኢስላማባድ ኣብ ዝተታሕዘ ካልኣይ ዙር ልዝባት ድማ ነቲ ግጭት ቀዋሚ መወዳእታ ዝኸውን ኩለ መዳይ ናይ ሰላም ስምምዕ ክፍርም ከም ዝኽእልን ካብ ልቢ ተስፋ ከም ዝገብሩን ኢሎም። እቲ ካልኣይ ዙር መዓዝ ክኸውን ከም ዝኽእልን ክሳብ ሕጂ ብወገን ፓኪስታን ንጹር ኣይኮነን። ሓደ ላዕለዋይ ሰበ ስልጣን ዋይት ሃውስ ንጋዜጠኛታት ከም ዝበሎ፣ እቲ መግለጺ ትራምፕ ስዒቡ እቲ ናይ ቫንስ ናብ ፓኪስታን ዝግበር ጉዕዞ ትማሊ ሰኑይ ሎሚ ሰሉስን ከም ዘይተገበረን እቲ ሰበ ስልጣን ብኻሊእ ብዛዕባ ዝግበሩ ኣኼባታት ዝኾነ ተወሳኺ ሓበሬታ ኣብ ዋይት ሃውስ ከፍልጥ ምዃኑ ብምግላጽ፣ እቲ ናይ ዋይት ሃውስ ቀረባ ምንጭታት ዝጠቅስ ኣክሲዮስ ዜና ወኪል ጸብጻብ ብወገን ኣሜሪካ ኣብ ልዕሊ ኢራን ዝተኸፈተ ኲናት ዝመርሕ ዘሎ ማእኸላይ እዚ ኣሜሪካ ወይ ሴንትራል ኮማንድ ወይ ድማ ሴንትኮም ሓይልታት ድሉዋት ምዃኖም ዝገልጽ መልእኽቲ ኣብ ማሕበራዊ ሚድያ ገጹ ሎሚ ለይቲ ኣብ ዘውጽኦ መግለጺ ኣፍሊጡ። ኣብዚ ሴንትኮም ኣድሚራል ብራድ ኩፐር ምስ ዋና ጸሓፊ ምክልኻል ኣሜሪካ ፔት ሄግሴትን ኣብ ዝሃብዎ ጋዜጣዊ መግለጺ ኣቕሪቦም ኣለዉ። እንደገና ኣጽዋር ይኳዓት ኣሎ፣ ንዕጠቕ ኣለና፣ ከምኡ እውን ታክቲካትናን ቴክኒካትናን ኣሰራርሓታትን ኢራን ብሓጺር ግዜ ብኸመይ ብምሉእ ብምሉእ ከም እነዕንዎ ከነዕንዋ ነዳሉ ኣለና ክብሉ ኩፐር ኣብ መግለጺኦም ኣፍሊጦም። ዓለም ለኻዊ ማሕበረሰብ እውን ብዛዕባ ተኹሲ ደው ምባል መልሲ ሂቡ። ሓላፊ ዓለም ለኻዊ ኤጀንሲ ኣቶሚክ ኢነርጂ ራፋኤል ግሮሲ ነቲ ናይ ተኹሲ ደው ምባልን ምንዋሕ ኣሜሪካን ብሓጎስ ከም እትቕበሎን ዝበለ ኮይኑ፣ ንጋዜጠኛታት ክዛረብ እንከሎ ኲናት ንምውዳእ ዝግበር ጻዕሪ ከም ሓደ ዝተሓላለኸ መስርሕ ገይሩ ገሊጽዎ። ነቲ መስርሕ ክቕጽል ቀጻልነቱ ምርግጋጽ ኣድላይ ምዃኑ ብምሕባር፣ ክልቲኦም ወገናት ንሰላም ዕድል ክህቡ ኣገዳሲ ይመስለኒ ኢሉ። እንተኾነ ግና ግሮሲ ዝኾነ ናይ ሰላም ስምምዕ ኣብ ልዕሊ ናይ ኒውክሌር ፕሮግራም ኢራን ቁጽጽር ንምግባር ካብ መጀመርትኡ ጀሚሩ ንIAEA ወይ ዓለም ለኻዊ ኤጀንሲ ኣቶሚክ ኢነርጂ ከጠቓልል ከም ዘለዎ ገሊጹ። ክልቲኦም ወገናት እውን መጠንቀቕታ ሂቦም። ብኻሊእ ወገን ድማ ናይቲ ስምምዕ ቅልውላው ክህሉ እዩ ኢሉ። ኣብ መግለጺ ዝተገለጸ ሓበሬታ፣ ሰበስልጣናት ሕቡራት ዓረብ ኤምሬትስ ኣብ ዘውጽእዎ መግለጺ ከም ዘፍለጥዎ፣ ሃገራዊ ድሕነት ንምፍታን ኣብ ውሽጣዊ ሕቡራት ዓረብ ኤምሬትን መጥቃዕቲ ንምፍጻም ክውጥኑ ዝነበሩ ናይ ግብረ ሽበራዊ ጉጅለታት ከም ዝሓዙ ገሊጾም። እታ ሕቡራት ዓረብ ኤምሬት ትሕዞ ዘላ ጉጅለ ካብ ኢራን ምስ ዌላት ኣል ፋቲህ ዝተባህለ ትምህርቲ ርክብ ከም ዘለዎን ኣብ ሃገራዊ ድሕነት ስግኣትን ክፈጥሩ ዝኽእሉ ናይ ጽንፈኛታት ጉጅለ ኣኼባ ከም ዝሓዙ ክትብል እያ ሕቡራት ዓረብ ኤምሬት ኣብ መግለጺ ዘፍለጠት። እዚ ሕቡራት ዓረብ ኤምሬት ትሕዞ ዘላ ጉጅለ መንእሰያት ንናይ ወጻኢ ኣጀንዳ ንምምልማልን ገንዘብ ንምእካብን ከምኡ እውን ናብ ዘጠራጥሩ ናይ ወጻኢ ትካላት ንምስጋርን ከም ዝኾነ እቶም ሰብ ስልጣናት ኣፍሊጦም። ኣብ ኣኼባ ዓረብ ሊግ እውን እዚ ጉዳይ እዚ ከም ዝተለዓለ ዝተነገረ ኮይኑ፣ ብፍላይ ድማ ካብ ኢራን ፍሉይ መልእኽቲ ዝቕበሉ ሓይልታት ሃገራት ዓረብ ኣብ ሕቡራት ዓረብ ኤምሬትስ ከም ዝተተሓዙ፣ ኣብ ስዑድ ዓረብን ኳታርን ኩዌትን ሰርጎም ብምእታው መጥቃዕቲ ክፍጽሙ ከም ዝኽእሉ ዝገለጸ ስግኣት እውን ኣብ ሃገራት ማእኸላይ ምብራቕ ብዝያዳ ይረአ። ክቡራት ተኸታተልትና፣ ሎሚ ዘዳለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።